ናይ ሎሚ ዘለዉ መንእሰያት ኣብ ዓለምና ካብ ናይ ቅድም መንእሰያት ፍጹም ዝተፈለየ እዩ። ምኽንያቱ እዚ ናይ ሕጂ መንእሰይ ኣብ ምዕቡል ደረጃታት ናይ ሳይንስን ቴክኖሎጅን ምዕባልን ዝበጽሐት ዓለም ስለ ዝነብር ዘሎ ብዝበጽሕዎ ዘሎ ስርዓት ሓበሬታ መራኸቢ ብዙሃን ዓለም ናብ ሓንቲ ዓዲ ዝተቐይረሉ እዋን ኩሎም ነበርቲ ዓለም ካብ ጫፍ ክሳብ ጫፍ ብቐሊል ይዝረኣይሉን ዝራኸቡሉን ግዜ በፂሑሎ። ቀደም ኣብ ውሽጢ ዓድና ዘሎ ዝተፈላለየ ባህልታት ጥራይ ንፈልጥ ነርና። ሎሚ ግን ብሓንቲ መፍትሕ ብምጽቃት ኣብ ዓለምን ከባቢናን ዘሎ ባህልታት ክንርኢ ብዛዕባኦም ዝነኣሰ ዝርዝራት ክንፈልጥ ክኢልና። ኣብዚ ዝርግሐ መራኸቢ ብዙሃን ወይ ሶሻል ሜድያ እቲ ቀንዲ ተዋሳኣይ ድማ ኣብ ሕብረተሰብና መንእሰይ እዩ። ከምኡውን ማእከላይ ዕድመ ኣብ ሃገርና ወዲ 19 ብምዃኑ መንእሰያዊ ዕድመ ዝበዝሑ ሕብረተሰብ እውን ክንብል ንኽእል። ስለዚ ኣብ ሰውራ ቴክኖሎጂ መንእሰያት ቀንዲ ተጠቀምቲ ማሕበራዊ መራኸብታት መርበብ ሓበሬታታትን ኮይኖም ኣለዉ። ጸብጻብ ከም ዘመልክቶ ካብቶም 4 ቢልዮን ተጠቀምቲ ማሕበራዊ መራኸብታት ኣብ ቅድሚት ዝስራዕ ዝርዝር ተጠቀምቲ ካብ 18 ክሳብ 35 ዓመት ዝዕድሚኦም መንእሰያት እዮም። ከምኡውን እዚ ቁፅሪ እዚ ኣብ ዓመት 2027 ኣብ እንበጽሓሉ እዋን 6 ቢልዮን ክኸውን ትጽቢት ኣሎ። እዚ ድማ ንቕሓት መንእሰያት ንምዕባይን ናይዚ ቴክኖሎጂ ተጠቀምቲ ክኾኑ መጻኢኦም ህይወቶምን ዝጸልቡ ብምዃኑ ካብ ኣሉታዊ ሳዕቤናቶም ክርሕቁ ከነተባብዕን ንመጻኢ ስትራቴጂታት ከነዳልውን ይገብረና። እዚ ጽልዋ ናብ ስድራ ቤትን ሕብረተሰብ ኤርትራን ክመሓላለፍ ስለ ዝኽእል ንወለዲ ዘጨንቆ ሕቶውን ስለ ዝኾነ ነዚ ጉዳይ ብምንታይ ንፈትሖ?